ሰላም ሰላም ተኸታተልተይ ከመይ ኣለኹም? ኣነ ፅቡቅ ኣለኹ እግዚኣብሔር ይመስገን። ከምቲ ኣነ ሰላም ዘለኹ ሰላም ክትኮንለይ ተስፋ ይገብርና። ሎማዓንቲ ሒዘልኩም ልመፃኹ ደሞ ማለት እዩ ኣብዚ ቀረባ ግዜ ዓዲ ስለዝኣተኹ ካብቲ ኣነ ልመፃኹ መንገዲ ከመይ ነይሩ ብኸመይ መፅየ እንታይ ከጋጥመኒ ልብል እየ ከካፍለክን ደልየ ሓደ ሓደ ነገራትና ክትሰምዓኒ ይደሊ። በተለይ ቆልዓ ሒዝክን ክትመፃ ትደልያ ኣብዚ ቀረባ ግዜ ቆልዓ ሒዝክን ክትመፃ ትደልያ እንታይ እንታይ የድሊ ከመይ ከይግበር ልብል ድየ ክነግረክን ደልየ እና ኣነ ቆልዓ ልባዕለይ ቆልዓ ሒዘ ድየ መፅየ ሓደ ቆልዓ እየ ሒዘ መፅየና ብኡ እየ ክነግረክን ደልየ። ዓድክን ክትመፃ ከለኽን ቆልዓ ሒዝክን ማለት እዩ ሻንጣ ዘድሊ 3 ሻንጣ ልባዕልኽን 23 ኪሎ 2 ሻንጣ ሓንቲ ሻንጣ ደሞ 10 ኪሎ ትፍቀደክ እንተ 10 ኪሎ ኣብ ኢድክን ኢኽን ትሕዛ ኣብ ኣየር ምሳኻትክን ሒዝክን ኣይኹን ትጓዓዛ ብሌዛ ናይ ኢድክን ሻንጣ ንእሽተን ሻንጣ ናይ ሜክኣፕ ገለ ብሌሳ ዛ 10 ኪሎ ዝሓዘት ኣብ ኢድክን ኢኽን ትሕዛ ኣብ ኣየር ማለት እዩ። ናይዛ ቆልዓ ደሞ ምስኣ ወይ 7 ኪሎ ወይ 10 ኪሎ ምሳይ ነዛ ቆልዓ ይፍቀደክን እታ ትክክለኛ ትፍቀድ 7 ኪሎ እያ ግን ንሱ ከም ኣትሓዝኽን ክትሕዛ ትኽእል ኣይኽን። ስለዚ ቆልዓ ክትሒዝክን ማለት እዩ ንሱ ሓዛ ይኹን ክብለክን ኣለኹ ቆልዓ ሒዝካ ብጣዕሚ እዩ ከቢድ ተብኢድካ ለትሓዝ ኣቑሑ ማለት እዩ ብጣዕሚ እዩ ከቢድ። እዚ ዓብይ ሻንጣ 23 ኪሎ ችግር የብሉ ኣነ ልባዕለይ ሓንቲ 28 ሓንቲ 25 ኣሕሊፈ እየ ልባዕለይ ኣብ ሚዛን ኣሕሊፎምለ እዮም ማለት እዩ። ናይዛ ቆልዓ ግን ብዙሕ ኢሉ ልዕሊ 30 ኪሎ ተመዚኑ ልዕሊ 30 ኪሎ ምስ ኮነ ልድሕሪት መሊሶም እንደገና ከም ሓዲሾም ዝኑ ኢሎምና ከም ሓድሽ የምዚና እዩ ኣትዩ ከም ሓድሽ ተመዚኑ ተቀኒስዎ ቀኒስና ላፌስተል ከም ሓድሽ ተመዚኑ ኣሕሊፎሞ ማለት እዩ ተመላሽ ኮይኑ ኣብዚ ንእሽተን ሻንጣ ዘን 7 ኪሎ ወይ 10 ኪሎ ለክለኹ ኣብ ስዕዲ ምንም ኣይትፍተሻይ ኣይምዘን ምፍታሽ ይፍተሽ እዩ ሓጫውን ወይ ዝኾነ ነገር በቃ ልክን ሓጫውን ክልክና ኢድካ ወይ ወርቂ ወይ ብሩር ላይ ኮነሲ ዝኾነ ካሊእ ነገር ሒዝክን ከይትሓልፋ ብኮምፒተር ምፍታሽ ይፍተሻ እየን ግን ፈትሾም ብኮምፒተር ዳ እምበር ክፈትዎ ይብሉኻ ሚዛን ደሞ በዝሐ ወሓደ ኣይብሉ ከም ደስታን ክትሕልፋ ትኽእል ኣይኮን ብቻ ማለት እዩ። ኣብ ኣዲስ ኣበባ ክትመፅእ ከለኻ ኣብ ስዕዲ ችግር የብሉ እቲኣተን ካብ ሚዛንካ እቲኣተን ደሞ ስኢልካ ትሕልፍ ትኽእል ኢኻ። ኣብ ኣዲስ ኣበባ ዘለዎ ነገር ማለት እዩ ዘን ዓበይቲ ሻንጣ ችግር የብሉ ኣብ ስዑዲ ተመዚነን ብደንቢ ትኬት ተቆሪፅዎን ስለልመፃ ማለት እዩ ብትኬት ስለልመፃ ላስ መቐለ ክሰድዎን ከለዉ ችግር የብሉ ክፈትኡ ገለ ኣይፍተሽ ኢለ ክፈትኡ ለ ይብሉ። ዘነ ንእሽተን ሻንጣ ግናይ ማለት እዩ ልበይንኽ እንተኮይኑ ካብ 7-8 ኪሎ ክሕልፉልኩን ችግር የብሉ ካብ 7-8 ኪሎ ናበይንኽ እንተኮይና ናይዛ ቆልዓ እንድሕር ለይብላ ማለት እዩ ናትክኒ ናይዛ ቆልዓ ተሒዝክን ኣብ ኢድክን ግን ማለት እዩ ናይ ቆልዓ ክለክን መቀየሪ ክዳን ፓምፐረስ ወይ ከዓ ሕፋዛ ዝፀባ ገለ ዝሓዘት ዘላ ንእሽተን ሻንጣ እሱ ትሒዝክን ናይዛ ቆልዓ ብቻ ትሕልፋ እምበር ናያትክን ኣይሕልፍኹን ዘን 7 ኪሎ ኣብ ኣዲስ ኣበባ ወይ 500 ይክፈሉሉ ይብልኽን ወይ ደሞ ኣይሕልፍኹን። ኣነ ልባዕለይ ሒዘ መፅየ እዛ ናይ ኢደይ 10 ኪሎ ናይዛ ቆልዓ ደሞ 10 ኪሎ ኮይነን ና ቆልዓ 8 ኪሎ ና ባዕለይ 10 ኪሎ ኮይነንና እንታይ ኢሎምኒ ናይዛ ቆልዓ ኢሎምኒ ክነሕልፋ ኢና ናትክ ደሞ ማለት እዩ ናትክ ደሞ ብኢድክ ሓዝያ ኢሎምኒ ወይ ከዓ ናይዛ ቆልዓ ክፈትዮ ኢሎምኒ እንታይ ገይረን ካብዛይ ናይዛ ቆልዓ ዝኸፍት ኢለ ማለት እዩ ናይዛ ቆልዓ ከም ዝገበርኩ ገይረ ኣሕሊፈ እያ ብኣቶም ብእንትን ማለት እዩ ናይዛ ቆልዓ ኣሕሊፈ እያ ናባዕለይ ቀኒሰ ማለት እዩ ቀንስ እዮ ኢሎምኒ ኣቐኒሰ ገለ ብጣዕሚ እዩ ከቢድ ነይሩ እና ቅርሺ ክፈሉሉ ተኸፊልዎ ሓሊፉ እንደገና ቅርሺ ምኽፋሉ ከይቀር ደሞ ምቆሉሉ ኢሎምኒ መቒለሉለ ማለት እዩ እና ውዚ ተጠንቀቓ ቆልዓ ሒዝክን ክትመፃ ተኮይንክን ጎተተይ ተብዝሓ ጎተተይ ብዝሕኽን በቃ ካርጎኽን ወላ ልኢኽክን ብካርጎኽን ልኢኽክን ዓቕምኽን ንእሽተን ሻንጣ ብትሒዝክን ክትመፃ ኣለክን እምበር ኣብ ኣዲስ ኣበባ ምስ ወረድካ ሓደ ኣነ መጀመርያ መሲልኒ ካብ ስዑዲ ወዲያው ልመቐለ ኢለ ኣትመሲለኒ ሻናጡት ዓበይቲ ሻንጣ ማለት እዩ ግን ወላ እቲ ዓብይ ሻንጣ ዙ 40 ገለ ኪሎ ናተይ ናይዛ ቆልዓ 20 ገለ ኪሎ ማለት እዩ ኣብ ኣዲስ ኣበባ ይወረድ
ኣብ ኣዲስ ኣበባ ክስዕድል መፀ ትኬት እኒኦ ኣብ ኣዲስ ኣበባ ልወሃወክን ትኬት እኒኦ ብዛ ትኬት መሰረት ጌርክን ሻንጣኽን ኣልሽ ግን ላብ ናይ መቐለ ኣየርፖርት እንደገና ኣመዝጊብክን ተፅዕኑ ቅርሺ ይኽፈለይ ግን ድኻም ኣለዎ ቆልዓ ሒዝካ በዛ ላይ ክትጎታ ሻንጣ ሕሰቡ ብጣዕሚ ሻንጣኽን ክተለልያ ብዚ ትኬት ለሎ ጌርክን ማለት እዩ ኣሎስ ትጎቲት ግን ላብ መቐለ ክፅዕና ብጣዕሚ ድኻም ኣለዎ እንደገና ደሞ ሻንጣኽን ፅዒንክን ምስ ወዳእኽን ደሞ ግዜ የለይ ኣብ ኣዲስ ኣበባ መፂኻ 3 ሰዓት 4 ሰዓት ዕረፍቲ ኣለዎ ይብሉ ግን ዕረፍቲ የውሊ በቃ ግዜኻ ሻንጣ ኣለሽኩ ተፈትሽ ኣዲስ ኣበባ ኣብ ስዕዲ ክንድኡ ተፍትሽ የለ ኣብ ኣዲስ ኣበባ ለሎ ተፍትሽ ማለት እዩ ብጣዕሚ ተፍትሽ ተፍትሽ ክለክን ሻንጣኻ ዘልዝለ ይኾን ክለክን ለኹ ግን ዓብይ ጃኬት ናይ ቆርተ ገርክን ዓብይ ጃኬት ተውፅእ የብልኽን ጫማ ክውፅእ የብልኻ ዙ ሰዓት ተውፃእ የብልኻ በቃ ምንም ነገር ክትሓልፍ ኣይትኽእል ብጣዕሚ ይኸቢድ እና በቃ ፈጢንካ ለለካ ግዜ ነቂሕካ ተዘይሓሊፍካ ብጣዕሚ ይኸቢድ ምሳየ ነይረን ልመፃ 3 ድና ገሊእና መፂናና ኣዲስ ኣበባ ምስ ወረድና ብሓደ ትኬት ላወዳእና ነርና ወረቐትና ምናምን ብሓደ ላወዳእና ነርና እዛ ቆልዓ ናይ 5 ፈርቃይ ኣየር በረራ ነይሩ ናይ 9 ሰዓት በረራ ነይሩ ማለት እዩ 9 ዛ መዓልቲ በቃ ፅብቕቲ ስለዝኾነት ዕድል ስለዝገበረት 2 በረራ ነይረን እና ኣንሕና በረራና 5 ፈርቃይ ነይሩ هذه 5 فرع ودي عم تسبر الزعل علن إيشتن زنقي على تريفة مالتي دحري التريفة قلع حيزة دهم وقالت تريفة نينا بلنا كاو زعل عم استرفت تايجيرهم احنا كيدنا بقى ما نملص بيه كاو يلي جزي يلي بتعمي لقويت جزي كيدنا مالتي مسكدنا ايربورت علشنا ايرتالشنا يا يلي كيدنا بيت السبات عيقهم قال الا يا بدي السبب بتشاكن اير حالفات تاينا كاو طيقوم لزم ولا لواو نايم قلل سرح ايربورت 9 ساعات تبرر اير لهم 9 ساعات كتمصيه تخوني لهم عدل غير اقاطعم 9 ساعات مصيه انبر 9 ساعات اير بررات زي اللي عدماتكا قلعه حيزه حسوا قلعه حيزه بيبي بقى تفلطو ነገር አይብላይ ቅርሽውን ብዙ ሒስካ ስዕድ حق ዘራዊት መጽ አነ هذه لعلي حيزه مثلا 100 ريال ብቻ ይሒዘ መጽ እንበር أي حاسكو عدي بيتسوي شرفكم صنحني ليوم مالتي قرشي ليبلك عدماتك وعلى حسك تتحدرس بتعمي خابني ركن قاطع عد مسكرت مزي عير بررا مالتي دمو او حيتك لقدميتي الخدلو اي صبيك عبدي سبب حقي مش ودي خاني هازو عبيتي شنطه لكن لقو لقدميتي حالف الصنحك زننا اشتن زبيدك حسك مسخا يمسخا صنح برز عبيتي حالف الصنحك حالف خصنحك خلو دمو حسو ايربورت مقالسي تايكو قورو يخولو اندعي اكزابير يوانو سيو لي ودلو كصنحم كلس اكزابير يوانو اكزابير بچا يفلطنا متنقا بقى للكا جزي فطين الكا متقاميو مالتي لكن حواتي ان لترف كاليك حتى نتدليا دمو حتتاني باو كومنت امطالي بقى قلع حز تمزيه تلاقن ماتي بتخكل انا خلي خمز لكن كاب لخلت تشحيلكا زخولا يدخان بقى اديسا كتقير علوم كتقير علوم سي جزي يبلكاي بقى بتعني هاتجان انا بخيت بتلي تخوينا من انا اكزابير مسكن عدلنيا خوينا من معي تبكي اكزابير لكا بعد خاطر زي تخنخين كايا من ما يتولي بر بتلي بخيت تخوينا بتعمي خبيد بتعمي ما يتخاز لكن للعلنا كاوي اللي خلت تشحيل كن قال حس كنت مسح حدا ور حسر حخن بنص بنت خنت تمصا يمرص يبي اي قال حزنا خن مصينا تلاتون كن كعمه قوتت لي ودلك قوتت كن ولا بكارغو لي كن كارغو تلقى تخون كن بكارغو هندي كن قوتت لي ولو نيشت النصا تخونالو ነገር ተፈጠረ ይደስልልኒ نحواتي زي داميسكم كومنت أموت الليل حتى نلدلخن يعني اللي